ሓበሬታ ንተኸታተልቲ ፈነወ ኣገልግሎት ቴሌቪዥን ኤርትራ ብኢንተርነት። ሚኒስትሪ ዜና መደባት ኣገልግሎት ቴሌቪዥን ኤርትራን ንድምፂ ሓፋሽ ኤርትራን ብኢንተርነት ማለት ላይቭ ስትሪም ንምዝርጋሕን ንምክፍፋልን ምስ ደንደን LLC ዝተባህለ ኣብ ኣሜሪካ ዝመደበሩ ትካል ውዕል ከቲሙ ኣሎ። ብመሰረት እዚ ውዕል እዚ ድማ ደንደን LLC ካብ 8 ሕዳር 2017 ጀሚሩ ምሉእን በይናውን ሕጋዊ መሰልን ሓላፍነትን ምዝርጋሕን ምክፍፋልን መደባት ፈነወ ኣገልግሎት ቴሌቪዥን ኤርትራን ድምፂ ሓፋሽ ኤርትራን ወሲዱ ኣሎ። በዚ ምኽንያት ሚኒስትሪ ዜና ኣቐዲሙ ብገለ ወገናት ብጽቡቕ ድሌት ዝነበረ ሃጓፍ ንምምላእ ክግበር ዝጸንሐ ዳግመ ፈነወ መደባት ኣገልግሎት ቴሌቪዥን ኤርትራ ብኢንተርነት እናመስገነ፣ ካብዚ ዕለት እዚ ንደሓር ግን በዚ ሕጋዊ ውዕል እዚ ቅዩዳት ምዃኖም የፍልጥ። ሚኒስትሪ ዜና። ሎሚ ቀትሪ 14 ታሕሳስ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብደ። ፈለማ ኣርእስታት ዜና። ዝተወጠኑ መደባት ብልዑል ተሳትፎ ህዝብን ምምሕዳራትን ከም ዝተተግበሩ ምምሕዳር ዞባ ማእከል ገምጊሙ። ኣብ ወጻኢ ዝነብሩ ዜጋታት መደባት ማሕበር ስንኩላን ንምዕዋት ኣበርክቶኦም ከም ዘዕዝዙ ገሊጾም። ኣብ ንኡስ ዞባ ሽዕብ ስልጠና ምክልኻል ሕማም ትራኮማ ተዋሂቡ። መንግስቲ ዚምባብዌ ብዘይሕጋዊ ኣገባብ መሬት ሕርሻ ገቢቶም ዝርከቡ ዜጋታት ክወጹ ትእዛዝ ኣመሓላሊፉ። ሃገራት ምዕራብ ኣፍሪቃ ኣንጻር ሽበራ ዝካየድ ወታደራዊ ስርሒታት ከሕይላ ጻውዒት ቀሪቡ። ዓንዲ መስቀል ምሉእ ትሕዝትኡ ብመልክዕ ጸብጻብ ኣዳልይዎ ኣሎ። ኣርሴማ ኣስመሮም ከተቕርቦ እያ። ኣብ ዞባ ማእከል ኣብ 2017 ክትግበሩ ኣብቲ ኩለን ኣካላት ጸብጻባተን ዘቕረባሉ ኣኼባ ኣመሓዳሪ ዞባ ሜጀር ጀነራል ሮመዳን ዑስማን ኣውልያይ ኣብ ዘስምዖ መደረ፣ ኣብ ትግባረ ዝተወጠኑ መደባት ንዝተራእየ ምውህሃድ ድሕሪ ምምስጋን፣ ከጋጥም ዝጸንሐ ጸገማት ማይን መብራህትን ንምፍታሕ ዓበይቲ መደባት ተበጋጊሶም ከም ዘለዉ ብምሕባር፣ ን2018 ተወጢኑ ዘሎ ልምዓታዊ ስርሓት ንምዕዋት ተሳትፎ ህዝቢ ከም ወትሩ ክዓዝዝ ኣዘኻኺሮም። ኣብ ዝቐረበ ጸብጻባት፣ ስድራ ቤታት ስውኣት ልዕሊ 62 ሚልዮን ናቕፋ ደበስ ከም እተኸፍለን ብተበግሶ ኮም ዝተፈላለየ ሓገዛት ከም እተገብረን፣ ሆስፒታላት ዕዳጋ ሓሙስን ብርሃን ዓይንን ሙሉእ ጽገና ከም እተገብረለን፣ ኣብ ዓድታት ገሽናሽም፣ ዓዲ ሙሳ፣ ሰምበል፣ ዓዲ በነይ፣ ዓዲ ሰጉዶን ዓዲ ሓሙሽተን ንዝርከባ ኣብያተ ትምህርቲ ብኮም ተወሰኽቲ መምሃሪ ክፍልታት ከም እተሰርሓለን፣ ኣብ ማይተመናይ ንኡስ ዞባታት በሪኽ፣ ጋላን ነፍሕን ሰረጀቓን ድማ ሓደስቲ ህዝባዊ ዓይኒ ምድሪ ከም እተሃንጸ ተሓቢሩ። ብዘይካዚ ኣብ ጎዳይፍ፣ ሰምበል፣ ቪላጆ፣ ዓዲ ሰጉዶ፣ ጸጸራትን ማይ ጨሆትን ጽርግያታት ክስራሕ እንከሎ፣ ኣብ ናይ ቅጥራን ጎደናታት ኣስመራ ብልዕሊ 511 ሚልዮን ናቕፋ ጽገናታት ከም እተኻየደ በሪሁ። ኣብ ሕርሻዊ ልምዓት ድማ ናይ ኣዝመራ ዝናብ ብኣጋ ጀሚሩ ዘራእቲ ጽቡቕ እኳ እንተበቖለ፣ ናይ ክረምቲ ዝናብ ስለ ዝደንጎየ ካብ ዝተሓርሰ ልዕሊ 23,000 ሄክታር ኣስታት 21,000 ሄክታር ጥራይ ከም እተዘርአ ተገሊጹ። ኣብ ጀርመንን ኣብ፣ ይቕሬታ፣ ኣብ ሽወደንን ሽቱትጋርት ጀርመንን ዝነብሩ ዜጋታት መደባት ማሕበር ሓርበኛታት ስንኩላን ንምዕዋትን ጸገማት ስንኩላን ወገናትን ምቅላልን ደገፎም ከም ዘሐይሉ ገሊጾም። ሃብቶም ፍረዝጊ ካብ ዲፕሎማስያዊ ማእከላት ዝመጸ ሓበሬታ ኣወሃሂዱ ኣዳልይዎ ኣሎ። ገረመስቀል ገረዝጊሄር ከቕርቦ እዩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ሽወደን ኣብ ዝወደቦ መደብ፣ ኣቦ መንበር ኣብዚ ማሕበር መምህር ገብረብርሃን እያሱ ኣብ ዘስምዖ ቃል፣ ኣብ ወጻኢ ዝነብራ ጨናፍር ዝገብርኦ ኣበርክቶ ስንኩላን ነፍሶም ክኽእሉ መንግስቲ ንዘካይዶ ጻዕርታት ደገፍ ይኸውን ከም ዘሎ ገሊጹ። ኣብቲ ኣጋጣሚ ዝተፈላለዩ ንጥፈታት ብምክያድ ዝተኣከበ ልዕሊ 22,000 ክሮነር ንመዓላ ሓርበኛታት ስንኩላን ተበርኪቱ። ኣብ ተመሳሳሊ ፍጻመ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ሽቱትጋርት ጀርመን ስንኩላን ወገናቱ ንምሕጋዝ ብዝሓየለ ከም ዝሰርሕ ብምርግጋጽ ነቲ ዕላማ ዝውዕል 3,000 ዩሮ ወፍዩ። ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ኣብ ዘስምዖ ቃል፣ ስንኩላን ንምድግጋፍ ኣብ ወጻኢ ዝነብሩ ዜጋታት ዝገብርዎ ዘለዉ ኣበርክቶ ብምምስጋን፣ እዚ ሰናይ ተግባር ብዝሓየለን ዝተዋሃደን መልክዕ ክቕጽል ኣዘኻኺሩ። ኣቦ መንበር እቲ ጨንፈር ኣቶ ሑሰን ኸሊፋ ብግዲኡ፣ ኣብ ትሕቲ ጽላል ናይቲ ውዳበ ዘሎን ካብኡ ወጻኢ ዝርከብን ኤርትራዊ ስንኩላን ሓርበኛታት ንምሕጋዝ ብትግሃት ክነጥፍ ጸዊዑ። ኣብ ካልእ ንጥፈታት ህዝባዊ ዲፕሎማሲ፣ ኣብ ኢጣልያ ዝርከባ ሃገራውያን ውዳቤታት ናይ ሽዱሽተ ወርሒ ገምጋም ንጥፈታተን ኣካይደን። ኣብቲ ኣኼባ፣ መደባት ልምዓትን መኸተን ንምዕዋት በተን ውዳቤታት ዝተተግበሩ ዕማማትን ውጽኢቶምን፣ ከምኡውን ዝተራእዩ ምዕባለታትን ዘጋጠሙ ብድሆታትን ዝምልከት ጸብጻብ ቀሪቡ። ኣምባሳደር ኤርትራ ኣብ ሪፓብሊክ ኢጣልያ ኣቶ ፍስሃጽዮን ጴጥሮስ ኣብ ዘስምዖ ቃል፣ ውዳቤታትካ ብምሕያል መደባት መኸተ ብምልኣት ንምዕዋትን ሓቀኛ ምስሊ ሃገር ንምንጽብራቕን ይጽንሓለይ ዘይበሃሎ ዕማም ምዃኑ ጠቒሱ፣ እተን ውዳቤታት በዚ ርድኢት ንዘካይድኦ ዘለዋ ውፉይ ጻዕሪ መጒሱ። ብኻልእ ወገን፣ ኣባላት ንኡስ ጨናፍር ሃማደኤ ኣብ ሆላንድ ንጥፈታተን ንምግምጋም ዝዓለመ ኣኼባ ኣቃኒዐን። ፈጻሚ ጉዳያት ኤምባሲ ኤርትራ ኣብ ሆላንድ ኣቶ ተኸስተ ገብረመድህን፣ ሃገራዊ ማሕበር ደቂ ኣንስትዮ ኤርትራ ኣብ ዝተፈላለዩ ሃገራዊ መደባት ዘለዎ ኣበርክቶ ታሪኽ ዝምስክሮ ምዃኑ ጠቒሱ፣ ውዳበ ሃማደኤ ኣብ ሆላንድ ናብ ደረጃ ጨንፈር ክዓቢ እዋኑ ምዃኑ ሓቢሩ። እዚ ከምዚ ኢሉ እንከሎ፣ ውዳበ መንእሰያት ህዝባዊ ግንባር ንዲሞክራስን ፍትሕን ኣብ ኩዌት ምህናጽ ሓያልን ንቑሑን ሃገራዊ መንእሰይ ብዝብል ቴማ ብ8 ታሕሳስ መስራቲ ጉባኤኡ ኣቃኒዑ። ፈጻሚ ጉዳያት ኤምባሲ ኤርትራ ኣብ ኩዌት ኣቶ እድሪስ መሓመድ ዓሊ ኣብ ዘስምዖ ቃል፣ መንእሰያት ብቑዕ ፍልጠትን ሞያን ዓጢቖም ንዓወት ሃገራዊ መደባት ድርኺት ዝፈጥሩ ተበግሶታት ክወስዱ ትጽቢት ከም ዝግበረሎም ኣተሓሳሲቡ። ሓላፊ ቆንስላዊ ጉዳያት ኣቶ ስምኦን ተኽለሰንበት ብወገኑ፣ ኣብ ወጻኢ ዝርከቡ መንእሰያት ውዳቤታቶም ብምሕያል ኩሉ መዳያዊ ንቑሕ ተሳትፎኦም ከዕዝዙ ብምዝኽኻር፣ ብወገን ኤምባሲ ኣድላይ ምትሕብባር ከም ዝግበረሎም ኣረጋጊጹ። ኣብ ዞባ ሰሜናዊ ቀይሕ ባሕሪ ካብ ኩለን ምምሕዳራት ከባቢ ንኡስ ዞባ ሽዕብ ንዝተዋጽኡ ሞያውያን ጥዕና ኣብ ምክትታልን ምክልኻልን ሕማም ትራኮማ ዘተኮረ ስልጠና ተዋሂቡ። ሓላፊ ጨንፈር ሚኒስትሪ ጥዕና ዶክተር ዮሃንስ ከሰተ ኣብ ዘስምዖ ቃል፣ ብመልክዕ ትምህርትን ኣኼባታትን ዝካየድ ጎስጓሳት ባህርያዊ ለውጢ ኣብ ምምዝጋብ ዓቢ ኣስተዋጽኦ ይገብር ከም ዘሎ ብምሕባር፣ ንሞያውያን ጥዕና ዝወሃብ ስልጠናታት ነዚ ዘደንፍዕ ምዃኑ ኣረዲኡ። ሰልጠንቲ ብወገኖም በብእዋኑ ዝወሃብ ኣስተምህሮታት ኣብ ዘካየድዎ ንጥፈታት ኣዝዩ ሓጋዚ ስለ ዝኾነ ቀጻልነት ክህልዎ ኣዘኻኺሮም። ካብ ዞባ ሰሜናዊ ቀይሕ ባሕሪ ከይወጸና፣ ኣብ ዞባ ሰሜናዊ ቀይሕ ባሕሪ ነበርቲ ደሴታት ደለመን ማዶትን ጥዕና ጥሪቶም ንኽወሓስን ካብ እንስሳታት ናብ ሰብ ዝመሓላለፍ ሕማማት ንምክልኻልን ንጥሪቶም ናይ ክታበት መደብ ክስርዓሎም ሓቲቶም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣገዳስነት ክታበት ብግቡእ ይግንዘብዎ እኳ እንተኾኑ፣ ዛጊት ብዞባ ደረጃ ናይ ጥሪት መደባት ክታበት እናተኻየደ ናብኦም ገጹ ከም ዘይመጸ ብምሕባር፣ ቆላሕታ ክወሃቦም ተላብዮም። ጥሪትና ካብ ቦታ ናብ ቦታ ብቐጻሊ ስለ ዝንቀሳቐሳ ክታበት ስራሓት ካይላ ዕንቁን ኣካል ናቱ እዩ። ጋዜጠኛ ኣዜብ ብርሃነ ዘዳለወቶ ትሕዝቶ ይስዕብ። ብስነ ጥበባዊት ንግስቲ ገብረመስቀል ዝተዳለወ ባህላውን ዘመናውን ስርሓት ካይላን ስልማትን ዘጠቓልል ትሕዝቶ ብ13 ታሕሳስ ኣብ ቀጽሪ ሆቴል እምባሶይራ ንምርኢት ተኸፊቱ። ኣብቲ ላዕለዎት ሰበ ስልጣን ዝተረኽብሉ ስነ ስርዓት ኮሚሽነር ባህልን ስፖርትን ኣምባሳደር ዘመደ ተኽለዩ ነቲ ምርኢት መሪቑ ከፊትዎ። ስነ ጥበባዊት ንግስቲ ገብረመስቀል ኣብ ዝሃበቶ ሓበሬታ፣ እቲ ቀሪቡ ዘሎ ትሕዝቶ ዝተፈላለዩ ናውቲ ገዛን ስልማትን ደቂ ኣንስትዮ ባህላውነቶም ዓቂቦም ብዘመናዊ ኣገባብ ብምስራሕ ተጠቃምነቶም ከም ዝሰፍሕ ንምግባር ዝዓለመ ምዃኑ ኣብሪሃ። ተዓዘብቲ ኣብ ዝሃብዎ ርእይቶ፣ እቲ ኢደ ጥበባዊ ፍርያት ባህልና ኣብ ምዕቃብን ኣብ ምልላይን ዝህልዎ ኣበርክቶ ብቐሊል ከም ዘይግመት ገሊጾም። እዚ ኩሉ ሰሪሓ ከማን ኣብ መጨረሻ ክትለውሶ፣ ነቲ ካይላ ሕጂ ከቢድ እዩ ብጣዕሚ ክትለውሶ። እንደገና ምስ ለወሱ ምዝጓቕ ዝበሃል ነገር ኣሎ። ብድሕሪኡ ቅርፂ ክተውፅኣሉ፣ ቅርፂ ውፅኢኻ ክተንቅፆ፣ ምስ ኣንቀፅካ ክትጠብሶ፣ ምስ ተጠበሰ መጨረሻ ፈጋዕ ኢሉ ዝስበርካ ኣሎ። እዚ ኩሉ ፃዕርታት ጌርካ ከማን ዝስበረካ ኣሎ። እዚ ኩሉ ግን ሞራላ ከይተተንከፈ ኣብዚ ደረጃ በፂሓስ ንዓኣ እግሪ እግራ ዝስዕባ መናእሰይ እውን ቀፃሊ ትጉስጉስ ብፀይቲ ስለ ዝኾነት ብጣዕሚ እየ ከድንቓ እደሊ። ኣብዚ ከዓ ርኢኹሞ ኣለኹም። ወላ ዕትሮ ከይተረፈስ ብማይ ከምዚ ጌርካ ጠዊቕካ ከም ቡባ ጌርካ ከይተረፈ ኣቕሪባ ኣላ። ወላ ንመብሰሊ ዝኸውን ኣቕሪባ ኣላ። እንደገና ዝተፈለየ እውን መብራህትታት እውን ቀሪባ ኣላ። ንግስቲ ብናታ ኣንግል ነዚ ናይ ሴራሚክ ገለ ጽባቐ ናይ ዓለም እያ ገለ ኣንግል ኣላትና። የድንቓ፣ የመስግና። እዚ ምርኢት ክሳብ 16 ታሕሳስ ንህዝቢ ክፉት ኮይኑ ክቕኒ እዩ። ዝኸበርኩም ተዓዘብቲ፣ ዝስዕብ ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። መንግስቲ ዚምባብዌ ብዘይሕጋዊ ኣገባብ መሬት ሕርሻ ገቢቶም ዝርከቡ ዜጋታት ብቕልጡፍ ክወጹ ብ14 ታሕሳስ ትእዛዝ ኣመሓላሊፉ። ሚኒስትሪ ሕርሻ ኣዚዙ ኣሎ። እቲ ሚኒስተር ወሲኹ፣ እቲ ዝወጸ ትእዛዝ ነቶም ናይ ዋንነት ሕጋዊ ሰነዳት ዘማልኡ ሓረስቶት ከም ዘይምልከት ብምሕባር፣ ብዘይሕጋዊ መንገዲ ተሓዚኡ ዝርከብ ናይ ሕርሻ መሬት ብምሉኡ ናብ መንግስቲ ክኣቱ ምዃኑ ጸብጸባት ይገልጹ። እቲ ብመንግስቲ ዚምባብዌ ዝተወስደ ስጉምቲ ኣብ ግዜኡ ኣካታዕን ኣብ ልዕሊ መንግስቲ ዚምባብዌ ከቢድ ኣህጉራዊ ተጽዕኖ ዝፈጠረን ምንባሩ ዝሕብሩ ጸብጸባት፣ ድሕሪ እቲ ውሳኔ መሬት ሕርሻ ብዘይሕጋዊ ኣገባብ ክግበር ምጽንሑ ይጠቕሱ። ፕረዚደንት ፈረንሳ ኢማኑኤል ኒጀር፣ ሞሪታንያን ጫድን ኣብ ዝገብሮ ርክብ፣ ሽበራ ንምጥፋእ ወታደራዊ ውህደተን ከሐይላ ተማሕጺኑ። እተን ሃገራት ኣንጻር እቶም ኣብ ዞባ ምዕራብ ኣፍሪቃ ዝንቀሳቐሱ ዕጡቓት ንምቅላስ ዝሓለፈ ቀረባ እዋን ሓባራዊ ወታደራዊ ሓይሊ ከም ዘቖማ ጸብጻባት ይገልጹ። ሓድሽ ወታደራዊ ሓይሊ ፊናንሳዊ ሕጽረታት ከም ዘሎ ዝገለጸት ፈረንሳ፣ ሓያላን ሃገራት ሓገዝ ክገብራ እያ ክትጽውዕ ጸኒሓ። ፕረዚደንት ማክሮን ኣብዚ ምስ መራሕቲ እተን ሃገራት ዘካየዶ ርክብ፣ ንጀርመን፣ ኢጣልያን ስዑድ ዓረብን ጥራይ ዘይኮነ፣ ኣብ መንጎ እተን ሃገራት ጥምረትን ውህደትን ዘይምህላዉ እቲ ካልእ ብድሆ ከም ዝኾነ እዮም ተንተንቲ ዝገልጹ። ፈረንሳ ኣብቲ ዞባ ተካይዶ ዘላ ወታደራዊ ወፍሪ ዛጊት ዝጥቀስ ውጽኢት ከም ዘየምጸ ዝፍለጥ እዩ። ሜክሲኮን ኤውሮጳ ሕብረትን ቅድሚ ምዝዛም ናይዚ ዓመት ንምስራት ነጻ ንግዳዊ ስምምዕ ብዝምልከት ኣብ ምርዳእ ክበጽሑ ትጽቢት ከም ዝግበር ሚኒስተር ንግዲ ሜክሲኮ ብ13 ታሕሳስ ሓቢሩ። ሚኒስተር ኢልዲፎንስ ጓጃርዶ ኣብ ዝሃቦ መግለጺ፣ ኣብ ክፍትነት ናይ ሕርሻ ዕዳጋ ዝኣመሰለ ነጥብታት ዛጊት ዘይምርዳእ እኳ እንተሎ፣ እቲ ናይ ነጻ ንግዲ ስምምዕ ክውን ክኸውን ዘሎ ተኽእሎ ግን ልዑል ምዃኑ ኣነጺሩ። ሜክሲኮ ኣብ ሰደድን እታዎን ኣሜሪካ ዝጸንሓ ምርኮሳ ክትቅይር ተገዲዳ ከም ዘላ ዝሓበረ እቲ ሚኒስተር፣ ኣብ መንጎ ሜክሲኮን ኤውሮጳ ሕብረትን ዝመጽእ ሰሙን ናይ ላዕለዎት ደረጃ ሓለፍቲ ርክብ ክካየድ ምዃኑ ኣፍሊጡ። ሜክሲኮን ኤውሮጳ ሕብረትን ኣብ ኢንዱስትርያዊ ፍርያት ዘሎ ታሪፍ ዘጉድል ስምምዕ ኣብ 2000 ዓመተ ምህረት ከም ዝኸተማ ይፍለጥ። ኣሜሪካ ትኽተሎ ዘላ ንግዳዊ ፖሊሲ ምስታ ሃገር ጥቡቕ ንግዳዊ ዝምድና ዝጸንሐን ካናዳ፣ ሜክሲኮ፣ ጃፓንን ኤውሮጳ ሕብረትን ኣብ መንጎአን ዘሎ ዝምድና ንምድልዳል ዘኽእል ስምምዓት ክኽትማ ኣገዲድወን ከም ዘሎ ይግለጽ። ኣብ ሚያንማር ኣብቲ ዝሓለፈ ወርሒ ነሓሰ ዝተወልዐ ቀቢላዊ ግጭት ብውሕዱ 6700 ኣባላት ቀቢላ ሮሂንግያ ከም ተቐትሉ ሓድሽ ዝወጸ መጽናዕታዊ ጸብጻብ ሓቢሩ። መብዛሕትኦም ግዳያት ናይቲ ግጭት ቆልዓ ሰበይቲ ምዃኖም እቲ ዝወጸ መጽናዕታዊ ጸብጻብ ኣነጺሩ። በቲ ግጭት ልዕሊ 600,000 ሮሂንግያ ናብ ጎረቤት ሃገር ባንግላዴሽ ከም ተሰዱ ዝሕብሩ ጸብጻባት ብኸቢድ ሕጽረት መሰረታዊ ጠለባት ህይወት ይሳቐዩ ከም ዘለዉ እዩ ዝግለጽ። እዚ ሓድሽ ጸብጻብ መንግስቲ ሚያንማር ክቐርብ ዝጸንሐ ቁጽሪ ግዳያት ልክዕነት ከም ዘይብሉን እቲ ቁጽሪ ብተዓጻጻፊ ከም ዝዛይድን ዘነጽር ምዃኑ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። ጎረቤት ሃገር ባንግላዴሽን ኣህጉራዊ ማሕበረሰብን መንግስቲ ሚያንማር ነቲ ግጭት ቅልጡፍ መዕልቦ ክገብረሉ፣ ተሰዲዶም ዘለዉ ሮሂንግያ ድማ ናብ ዓዶም ክምለሱ ከፍቅድ ይጽውዑ ከም ዘለዉ ይፍለጥ። መስርሕ ህንጸት ናይቲ ንሩስያን ቻይናን ዘራኽብ መስመር ባህርያዊ ጋዝ ኣብ 2018 ክዛዘም ምዃኑ ክልቲኤን ሃገራት በብወገነን ሓቢረን። ቻይና ድሮ ነቲ ንዓ ዝምልከት ህንጸት ኣብ ኣጋ ምዝዛም ኣብጺሓቶ ከም ዘላ ብምሕባር፣ ተሪፉ ንዘሎ ንእሽቶ ክፋል ንምምላእ ሓያል ጻዕሪ ተካይድ ከም ዘላ ኣረዲኣ። ሩስያ ብወገና ዝዓበየ ክፋል ከም ተዛዘመን ኣብቲ ዝተወጠነሉ ግዜ ምሉእ ምሉእ ንስራሕ ድሉው ከም ዝኸውንን ኣፍሊጣ ኣላ። ክልቲአን ሃገራት ነዚ ብደረጃ ዓለም ዝዓበየ ምዃኑ ዝግለጽ 3371 ኪሎ ሜትር ዝንውሓቱ መስመር ንምህናጽ ኣብ 2014 ከም እተሰማምዓ ጸብጻባት የመልክቱ። እዚ ናይ 400 ቢልዮን ዶላር ፕሮጀክት ምስ ተዛዘመ፣ ንቻይና ዓመታዊ 38 ቢልዮን ሜትር ኪዩብ ባህርያዊ ጋዝ ክዕድል ትጽቢት ከም ዝግበር፣ ከም ውጽኢቱ ድማ መጠን በከልቲ ጋዛት ኣብ ምንካይ ተርኡ ክጻወት ከም ዝኽእል ተኣሚቱ። እዚ ን30 ዓመታት ዝጸንሐ ስምምዕ ኣብ 2019 ስርሑ ብወግዒ ክጅምር መደብ ወጺኡ ኣሎ። ዓለማዊ ባንክ ንዕደና ነዳድን ጋዝን ክገብሮ ዝጸንሐ ፊናንሳዊ ሓገዝ ካብ 2019 ከቋርጾ ምዃኑ ኣፍሊጡ። እቲ ባንክ ብ12 ታሕሳስ ኣብ ዘውጽኦ መግለጺ፣ ነቲ ባጀት ናብ ምወላ ፕሮጀክታት ንጹህን ተሃዳስን ጸዓት ከቕንዖ ምዃኑ ሓቢሩ ኣሎ። በዚ ድማ እዚ ናይ ምቁራጽ ስጉምቲ ኣካል ምምካት ክሊማዊ ለውጢ ምዃኑ ገሊጹ ኣሎ። ቁጠባ ኣብ ምዕባል ናይ ዝርከባ ሃገራት ንምብርባር ዓመታዊ ቢልዮናት ዶላር ሓገዝ ከም ዝገብር ዝገልጽ ዓለማዊ ባንክ፣ ገዚፍ ክፋል ናይዚ ባጀት ኣብ ዕደና ነዳድን ጋዝን ክውዕል ምጽንሑ የረድእ። ልኡኽ ሚኒስትሪ ምክልኻል ሩስያ ምስ ሰብ መዚ ሰሜን ኮርያ ንምዝርራብ ብ13 ታሕሳስ ከተማ ፒዮንግያንግ ኣትዩ። ቀንዲ ዕላማ ምብጻሕ እቲ ልኡኽ ንኒውክሌሳዊ ቅልውላው ሓውሲ ደሴት ኮርያ ብዝምልከት ንምዝታይ ምዃኑ ተገሊጹ። ሩስያን ቻይናን ጉዳይ ሰሜን ኮርያ ብሰላም ንምዕራፍ ደገፈን ክገልጻ ምጽንሐን ዝፍለጥ ኮይኑ፣ እዚ ናይ ሩስያ ተበግሶ ኣካል ናቱ ምዃኑ ጸብጻባት የረድኡ። ሲንጋፖርን ፊሊፒንስን ወታደራዊ ዝምድናአን ንምድንፋዕ ዝዓለመ ወታደራዊ ልምምድ ኣብዚ ቅንያት እዚ ኣካይደን። ኣብዚ ኣብ መሬት ሲንጋፖር ዝተኻየደን ብርክት ዝበሉ ወታደራት ክልቲአን ሃገራት ዝተሳትፎን ልምምድ ግብረ ሽበራ ንምግታእ ዘኽእል ፍሉይ ንጥፈታት ከም እተኻየደ ተገሊጹ። ፊሊፒንስ ሽበራ ንምጥፋእ ብውልቃ ንእተካይዶ ዘላ ጻዕሪ ምስ መሻርኽቲ ሃገራት ሓቢራ ከተሐይሎ ምዃና ክትገልጽ ጸኒሓ እያ። ሰራዊት እታ ሃገር ኣብ ዝሓለፈ ኣዋርሕ ብዘካየዶ ስርሒታት ብርክት ዝበሉ ሽበራውያን ከም ዝቐተለ ጸብጻባት ይጠቕሱ። ባርከ ዝኸበርኩም ተዓዘብቲ፣ ነዚ ዕለት ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ሓሙስ ዝተዳለወ ዕለታዊ ዜና ስፖርት እንሆ። ኮሚሽን ስፖርት ዞባ ደቡብ ስፖርታዊ ንጥፈታት ዞባ ንምግምጋምን ብቑዓት ስፖርታውያን ንምፍራይን ኣብዚ ዓመት እዚ ልዕሊ 7.6 ሚልዮን ናቕፋ ወጻኢ ብምግባር ዝተፈላለዩ መደባት ከም ዘሰላሰለ ብ8 ታሕሳስ ኣብ ከተማ መንደፈራ ኣብ ዘካየዶ ገምጋም ገሊጹ። ሓለፍቲ ክፍልታት ዞባ ኣመልኪቱ ኣብ ዘቕረቦ ጸብጻብ፣ ኣብዚ ዓመት ብፈደሬሽናት ኩዕሶ እግሪ፣ ብሽክለታ፣ ኣትሌቲክስ፣ ኩዕሶ መርበብን ሰኪዐትን ዝተኻየዱ ውድድራትን ዝተረኽቡ ውጽኢትን ብዝርዝር ኣቕሪቦም። ኣቶ ነጋሲ ኣብ ጸብጻቡ፣ ኣብ ውድድራት ኣትሌቲክስ፣ ቅድድም ብሽክለታ ተበጺሑ ዝነበረ ደረጃ ምንካዩ፣ መደባት ግራስሩት ከምቲ ዝድለ ዘይምስጓሙ ገለ ካብቶም ዝተራእዩ ድኽመታት ምንባሮም ብምጥቃስ፣ ኣብ ቀጻሊ ዝተራእዩ ሃጓፋት ተጸኒዖም ስፖርታዊ ተወዳዳርነት ዞባ ንምሕያል ዝያዳ ጻዕሪ ክካየድ ምዃኑ ኣብሪሁ። ወከልቲ ኮሚሽን ስፖርት ንኡሳን ዞባታት በብወገኖም ኣብ ዘቕረብዎ ጸብጻብ፣ ኣብ ትግባረ መደባት ስፖርት ዘጋጠሙ ሕጽረታት፣ ብድሆታት፣ ከምኡውን ዝተኻየዱ ንጥፈታት ስፖርት መደባት ስልጠና ብሰፊሑ ድሕሪ ምቕራብ፣ ብተሳተፍቲ ሃነጽቲ መልሰ ዕንጋሎ ቀሪቡሎም። ዋና ዳይሬክተር ክፍሊ ባህልን ስፖርትን ዞባ ደቡብ ኣቶ ኣብርሃም ዮሃንስ ኣብቲ ኣጋጣሚ ኣብ ዘስምዖ ቃል፣ ምዕባለ ስፖርት ንምርግጋጽ ሓደ ካብ ዓበይቲ ንጥፈታት ኣታዊታት ስፖርት ምዕባይ መሰረታዊ ከም ዝኾነ ብምምልካት፣ ኩለን ንኡሳን ዞባታት ስፖርታዊ ባጀተን ብምዕባይ ንዕቤት ስፖርታውያን ክጽዕራ ኣተሓሳሲቦም። ኣብ መወዳእታ ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ኣብ ዘመሓላለፎ መልእኽቲ፣ ንኡሳን ዞባታት ምንጭን ኣፍራይን ኣፍረይትን ስፖርታውያን ስለ ዝኾና፣ ኩለን ፈደሬሽናት ንጥፈታተን ብምሕያል ንዕብየት ተካእቲ ስፖርታውያን ብዝተጸንዐ ስነ ፍልጠታዊ ኣገባብ ክሰርሓሉ ተላብዮም።